هذا مسا عاد سكيرة هذا زي عاد تجري كم زيتات مصر يشعروا نو نايتجارو قلتي نايرترا نايكون نبلخ توم ناي فقرا علامات لومي نذا حالو تزغلو صبو يزبل علينا ولا بيتنا لا تريوم لكم بانديرا نايت جراي ام حيزوم كم زيوم حيزوم ميلو يا هو ام ريدي بقى ريدي حجي بجاكا أرثوذكس كالي أي تمرعوني هاي تبغى لعنتنا قال سمعنا نجر نبري نبرخون قال يخون بوينا نقانا مالتي امنتيس بتعمي لبيز ملالي دخم زول سبات متصنع كم صدق ينقصرنا مبزحات غزي እግዚአብሔር ጓሳኻ ተኮይኑ ኩሉ ግዜ ኣብ ለምለም ኢኻ ትነብር ኤርትራውያን ከለኹም ሲ ባህልና መንነትና ትሩ ኔቸር ናተይ እዚ ይመስል ካብዚ ከባቢ እዚ ኣነ እውን ዝተቀዳሕ ኮይየ ስለዚ أنا أقول لك أكون السلطاني حسن صوم زبل زلقو باريكو هابني أخلط هابن زبل الله وينو ወይ ሓደ አንጎሎ ደቂስኩም እንተለኹም ንሱ ነው ወይኑ እንዳኸደ ያጻጽፈልኩም ወለ ዘይ ተረዳአኩም هذا مزارو تيرترا ببارخو تاي مزاتن نديا كاب يونيفرسيتي 4 كيلو زخد استمرسي له حجابي درسنا يتأثيروا تورا الحمل ሶማሊላንድ ዝተፈለየትሉ ምኽንያትስ ብሰንኩኽን ብሰንክ ድራር እንዳበሉ ሓወየጥኒ ስኒ ነብሱ አጥፊኡ مناي حاول حاودهم يجبروا لنا عليهم الدرابشه سلام طعنها بلي كما اللهم كما يتقنيو كبراتن في تواتن تختاتلتي شدن رياكت سوان እግዚአብሔር መስገን انا بوغني እግዚአብሔር ይመስገን ሰላም አለኹ ንስኻትኩምውን ከም ዝኸማይ ከም ትሉ በዓል ምሉእ ተስፋኤ ኣብ ስራሕኩም አሳልጡ ኣብ ቤተሰብኩም ድማ ፍቅሪ ሰላም ጸጋ ጥዕና ሁሉ ከሰፍን እንዳተመነኹ ማለት እዩ ሕጂ ብዙሓት ሰባት እንታይ ኢሎም ኣብ ስራሕኩም አሳልጦ እንታይ ማለት እዩ ኢልኩም ንዝሓተትኩምኒ ሓንቲ መጽሓፍ ኣላ ዘንብባ ኩሉ ግዜ ማለት እዩ ከም ዘትሪእዋ ዘለኹም ኣብ ላዕለላ ብጣዕሚ ኣዝያ ደስ ትብል መጽሓፍ እያ ማለት እዩ አቶሚክ ሃቢትስ ትበሃል እንታይ ማለት እዩ ሓደ ወዲ ሰብ እንድሕር ደኣ በብመዓልቲ 1% ኣብ ዝኾነ ይኹን ስርሑ ኣብ ትምህርቲ ኣብ ሰርሖ ካሊእ መዓልታዊ ንጥፈታት ኣብ ሙዚቃ ክኾን ይኽእል ኣብ ስነ ጥበብ ወይ ከዓ ኣርት ማለት እዩ 1% ምምሕያሽ በብመዓልቲ ክገብር እንድሕር ደኣ ፈቲኑሲ ኣብ 365 መዓልቲ ወይ ድማ ኣብ ዓመት ክንደይ ዝኣክል ለውጢ የምጽእ ክንደይ ዝኣክል ዕጽፊ ለውጢ የምጽእ ኣብ ሂወቱ ኢለ ሓቲተ ነይረ ማለት እዩ ነዊሕ እዋን ገይረ ካብ ዝሓተት ብዙሕ ግን ሰብ ኣይመለሳን ነይሩ ማለት እዩ ስለዚ እዚ ኣብዚ መጽሓፍ እትርከበያ ማለት እዩ ተመልሲ 37 ዕጽፊ ኢና ንኸውን ማለት እዩ ስለዚ ሃቢት ማለት በብመዓልቱ ንገብሮ ነገርሲ ኮምፓውንድ ኢንተረስት ናይ ለውጥና እዩ ወይ ከዓ ናይቲ ቼንጅ ንገብሮ ነገር እዩ ብዕጽፊ እናወሰኽና ኢና ንኸይድ ማለት ሎማ ዓንቲ ዘርኣናዮ ፕሮግረስ ጽባሕ ከዓ ብዝለዓለ መንገዲ ኢና ንሪኦ ዝብል ነገር እያ ትሕብረላ ማለት እዩ እንድሕር ደኣ ደስ ኢላትኩም ኮይና ወሲድኩም ወይ ከዓ ገዚእኩም ዓዲኩም አንብብዋ ኢኹም እሽትለይ ማለት እዩ ቲፕ ኦፍ ዘ ዴይ ዝብልዋሲ ኣቕልለ ቢልና ተማሂርና ኣለና ማለት እዩ እሞኸ ሎማ ዓንቲ ብዙሓት ቪድዮታት ኣለውና ሓደ ግዜ ናይ ዓበይቲ ጥራሕ እንዳግበርናያ أنا أشتري ولدس مبزحت جزء يلو نديو نحوار الزتكو مدب زكاتاتو مس ولدهم كينهم كوف زوليل ناقل حاسبنا مالتي حساب راح جنا يكونن لو ما عنت نزتولدكم بملؤكم مالتي هابي بيرثداي لكم الله لو ما عنت لدتكم تخبروا زلكم عبيت تكونوا انا عشت لي قيح نوي حصير صوت يفلن قال نودنا ينبلنا مالتي انكع تولدكم انكع انا بزمريت ازي بالسلام مصاخم ينا نبلكم كاب جمر ربينا ايش اللي تحسوتات مالتي حس እንዳበልናሲ ከነዘናጋعكم መጽና ለና Welcome to Shidden Reacts 1 عمر بعا اسكي استامين ولو املاخي كما خربعا معلتي 4 ليت كوتلي خالكو استحجزني نعخا خمسل ولا نفارقكو امين سناي عمر بعا يبرلنا حواتي امين احواتي سب تسفا تقرص له بوليتيكانيا هم كنت مالي بقرت مالي اب علي ريو مچم حاز تسفا غني انه تمسغون مدهاني عالم ريو كدانا مرت شقم علتو على انه زرو كنتاي كبل داليو صلحنا نصالا كغبرنا من انتكم وصلكم سب ما دغو روخم دخونكم يتغموتنا على مسابات وشطنا سلودي تفلطوا حمزه لشتن كنا من وصلكم نانا غاوي صوم لاتيو حماق صوي حماق دصو كاتم
حماق نجار تروي الجور خكاتم ده خل نجار دسارح خكاتم ده حلهم يقرأ جور اللي كل خاتم يقرأ جور اللي سنة يصوم كوصوم أموري العرف كله اللي يقرأ جور اللي قد ما خاتم استحاب لني سخاتم اللي بدخل خم صوم صليو محلة قورد فتار سلام كنا قبل بيو مريم صوم صليو يقرأ جور اللي أنا كل حس تسفقني إنه زابير مسكين بدخل بوص أي مسجدة بس فتار عرقية كين بك بوليتيكاي سلطاني ناتسفر ورص أموانو كن ترد إنه سلطان دي حاسقو بلي نيو وبلي رقانو خان بوليتيكينيا يقرأ جورلي حرقو ينو خان قدمو مستحبين حرقيني هويلا مالتي حدقتي قنا لك يقرا غيرنا لك احنا عم انتينا وعيلك توساخيت كمالتي سبيت كن تايلن عقوب بصحون دحراي نقدم يبصحون نسن عقوب اتين مزخالي سب نقدم مسبصحن دحراي كفلا باتبايلن انتنا مجمرت حيزن كيدن سبيت حد جيو تذهبكم من الابطاطاو عيليو يلن لهم من مالتي حجدم نسقس حديك نحنا خنا حدقو دمو حراي بزخونه حماق مزراب ولا يتعسي حجي هيمانوت مربعة قال خوينو طرحت يكونس حما ندحر داتا تزاريبكا متعس تكباري مالتي كتتعسكا نبريو نصدقيلكا نحقيلكا نرتعيلكا منالبات كو تخوينو صبغي ابز مريت زي تخفلو مسواتي مريتاو مسواتي بعين منفساو ندحر داريخه ولا حنتي ربحا قال يبلون منالبات تمريت كوين كازخفل كمسواتنت منفساوي يطقمي እሱ የሰማ معنا እዩ ግን بعين منفساوي ندحر دارينا بفلاينا ፖለቲካን ወግዕታት ፖለቲካን العيلنا خنزارب تلنا نزي سبات ملحسنا خنصارف زيبلنا نمنتاي تصحف سلا زخونه ندحر دአ امنتو خويناسي مبزحات غزيتهم ሃይማኖታትና እስልምና ይኹን ክርስትና ይኹን ወንጌላዊ እምነት ይኹን ማለት አኩሉ ስለዝጠቃለል ካሊውን እምነት ንختል ሰባት እንድሕር ደአ ኮይና እንታይ ኢና ንበሃል ግረፎሞ ንጸረፈካ ብጸርፈት መልስስ በየማናይ ንዝዋዓካ ጸጋማይ ገጽካ ሃቦ እንድሕር ደአ ተጸፊዕኻ እንዳተባህለ እንሃሎ ንሕና ትዕግስት ንስሞ ይትረፈና ዋ ርግዒልና ትመልሓስ ወለድና ዝፈቀዶ አግባብ ዘለዎ መልስ ኸን ምንታይ ዘይነ መልስ ንምንታይ ክንድ ገለ ዝኣክል ሰብኣይ ኣምጺና ንጸረፍ ንሱን ሓደ ከቢድ ነገር እዩ ማለት እዩ እርማት እዩ ነግረ መንገዳ እንዳቀለለት ትበና ዘላ ባይዞይ ነግረ መንገድና ትባህልናስ ጽኑዕ መሰረት ዘለዎ እሞ ክነባላሽ ወይ ይብልናን ማስ ሜዲያ ሰብ ከም ዘቅትል ብዙሕ መምሃሪ ከለና ከም በዓል ሃብቶም ሩታ መርአይ ነይሩ አሎ ይብለና አሎ ማለት ኢሪስፒድስ ተጋጊያ በቃ انا قرأت قبل يا سجيتي قرأت انا قرأت ولا حد انا مستغني الناس قاعدين سبلي سبحتي قرأت قرأت بلدي يقرأ يخونك لأنه تقوم 4 حج متقول يقرأ يخونك حجي بجاك أرثوذكس كالي أي تمرعوني هي مالت أرثوذكس هذا قال ما تندعي خنا أياماتو خنا تصنع خنا ودي فدو يعني personally مونتاي بلا كلمه دحن اسو لا يصنع هاي ولا انت رحت لك يصنع دحن يصنع فيديو جن لو يصنع جن دحن يصنع املاخ يحجزه يصنع جن بجاك أرثوذكسي كالسي تمرع مستقله اي تخله وقت حراي ሃይማኖት ሓደ ግዜ እንድሕር ደአ ክንተሓሳሶ ተዘይደሊና ማለት እዩ ክንተሓሳሶ ተዘይደሊና መብዛሕትኡ ሰብ ዳርጋ አቦ ነዲን ዝሃቦ ነገር ይስዕብ መብዛሕትኡ ሰብ ካኡ ውጽ ኢሉ ከዓ ምናልባት ሓቂ ኢኮኖሚ ኢሉ ዝኣምነሉ ካሊእ ሎጂክ እንድሕር ደአ ረኺቡ ወይ ከዓ ብዝተፈላለዩ ናይ ትምህርቲ ዕድላት ገለገለ ናብ ወፃ ዓድታት ከይዱ ወይ ከዓ ናብ ካልኦት ዓድታት ከይዱ ካሊእ እምነት ሒዙ ዝነብር ወይ ከዓ ካብ እምነት ወፃውን ክነብር ዝኽእል ሰብ ኣሎ እንዲዩ ግን መብዛሕትኡስ ክትሪኦ ከለኻ ማለት እዩ ንምቕያር ከምዚ ከቢድ ነገር እውን እዩ ሕጂ ንኣብነት ቤዝ ዝገበርካሉ ዳርጋ መብዛሕትኡ ኣተሓሳስባታትና እውን ከምቲ ሃይማኖትና እዩ ዝመስለና ኣነ መብዛሕትኡ ግዜስ ትበቆልዕነትና ገለ ሰማዕናዮ ነገር ነበረያ ነበረኹን ገለ ይኹን ቦይና ንቃነ ማለት እዩ ሽዑ ዝረኣናዮም ናይ ወለድና ባህሊ ንስዕብ ሽዑ ዝረኣናዮ ናይ ወለድና ኣሰራርሓን ስራሕን ንስዕብ ካብዚ ወፃእ ግን ብዙሕ ኣነ ንባዕለይ ርኢ ይፈልጥን ሓዳይ ልበይ ኩሉ ግዜ ልበይ ዝመልኣለይ ብእምነተይ እምነተይስ ብጣዕሚ ልበይ ዝመልኣለይ نبل بير لك الله سألنا يا دي مريم كسعم كلهم بتعمي سلام سمعني تردي كان كتسأل له الله مرة سلام سمعني بيترسي أنت غير قدفو هايمانتي وي امنتي اندحر دعا كاب لبي كاب نفسي وي كاب التحساس وي وطي اندحر زقودي لني أنا بادي والحمد نقر كونا يكلي
حقي مالتي حراي إذا حاونا زي تفلطو نحرد أخوينكم مالتيو قبر እግዚአብሔር أوسا ተባሂሉ ጽዋዕዩ መብዛሕትኡ ግዜ ብዙሕ ጽቡቕ ዝበሃል ነገር ዝዛረብ ሰብ ማለት እዩ ሕጂ መንፈሳዊ ስራሕ እዩ ዘውግዕ ዘሎ ግን ቅድም ኢሉ ስርሑ ማለት እዩ ምስ ኤችአይቪ ኤድስ ተታሒዙ ቪክቲም ንዝኾኑ ወይ ከዓ ግዳያት ንዝኾኑ አካላት ማለት እዩ ኣብ ምንቃሕ ኣብ ምምሃር ስነ አእምሮኦም ኣብ ምምላስ ሳይኮሎጂካዊ መሰረቶም ወይ ከዓ ሰረት ኣብ ምጽናዕ ኣብ ምትባዕ እዩ ዝነጥፍ መብዛሕትኡ ግዜ ገብረ እግዚአብሔር ኦሳ ንብሎ ማለት እዩ ልሙድ ጻውዒ ኦሳ ዝበሃል ማለት ተስተጋጊ ብዙሕ ግዜ ጋምቤላን ካብታቱን ኮምታቱን ሰርሕ ይፈልጥ እዩ ማለት ይመስለኒ ብዙሕ ግዜ ከዓ እንትዛረብ እንተሎ ልኡም ዝኾነ ዘረባ እዩ ዝዛረብ ሓደ ግዜ ነቶም ድኽም ዝበሉ ሰባት ምጽንናዕ ከም ጽድቂ ይንቆጽሮ ኢና መብዛሕትኡ ግዜ ግን ንሱ ጽድቂ ዝበሃል ማለት እዩ ዝሓዘኑስ ምጽንዕናዕ ኣጅኻ ጽባሕ ካሊ ማዕልቲ ክሓልፍ እዩ ምባል ማለት እዩ ሕጂ ብጣዕሚ በዚ ክእለት ዘለዎ ሰብ እዩ በቀደማይስ ይነግሮም ነይረል ሓደ ደብዳቤ ሞጺድኒ ብዙሕ ሰብ ከኣትዮ ለህንጠዮ ዩኒቨርሲቲ ሃርቫርድ ዩኒቨርሲቲ ስልጠና ሃበልና ኢሉምስ ደብዳቤ ጽሒፎምልኝ እግዚአብሔር ጓሳኻ ተኾይኑ ኩሉ ግዜ ኣብ ለምለም ኢኻ ትነብር ኩሉ ግዜ ማይ ኣይትስእኒ ለዚ ኩሉ ግዜ ጓሳኹም መን ክኾን ኢና ክንጽዕር ለለና እምበ لما عنتي عارك نحست لنا تعارك سوق واسانا كون نخدت لنا تلا نخد هم كوين يا خزي عارك لي بالله نامصت بيتكشان تصنحمو عارك سجنيت لما كاتب تلا تلس تحرقو مالت لما اغواساسي اناس تايخون ها يفعلال حراي ايشي አንድ ስታዲየም ስፋት ያለው የጠፈር አለት ከሰማይ ወደ ምድር እየተምዘገዘገ ይገኛል። ተመራማሪዎቹም በዚህ አለት ይመታሉ ብለው ያሰቡ ሀገራትን ይፋ አድርገዋል። ከአፍሪካ ውስጥም ሀገራችን ኢትዮጵያ፣ ናይጄሪያ እና ሱዳን ይገኙበታል። በነገራችን ላይ ይህ የጠፈር አለት አሜሪካ የጃፓኗ ሂሮሺማ ላይ ከጣለችው ቦምቦች 100 እጥፍ ይበልጣል ነው የተባለው። ሀገራችንን ፈጣሪ ይጠብቀልን። حمر አገራ حرايم بقى حجي خمس بحال زل نعردا سمعكم خوينكم تزينا مالتيو كندي بوزح ناي ستاديوم صفحات زلو مالتيو كوحي زورد زلو كاب سماي زي مبزحاتو زوم كوميتس ገለገለ ዝበሃሉ ናይ ኤክስትራ ተሪስተሪያል ስፔስስ ዝኾኑ ማለት እዩ ንሳቶም ጥራሕ ይኮነን ካብዚ ኢንትራ ሴሉላር ኢንትራ ተሪስተሪያል ዝብሎ ማብድ ሕጂ ውሽጢ ዝርከቡ ናይ ከዋክብቲ ናይ ካልኦት ነገራት ማለት እዩ ንሽትለይ ምብትታን ክገጥሞም ከሎ ወይ ከዓ ዲስ ኢንተግሬሽን ክገጥሞም ከሎ ይብተኑ እዮም ከምዚ መልክዕ ኮሜት ተወንጫፍ ከዋክብቲ ተወርወርቲ ኢልና ንፅውዖም ቀደም ንሪኦም ነበርና ከምኡ እዮም ዝወርዱ ማለት ሕጂ ከዓ እቲ ዝዓበየ እዩ ዝወርድ ዘሎ በዚ ክጥቅዖም ዝበሃል ዘሎ ዓደታት ከዓ ሰሚዕኹም በሚኹም ማለት እዩ ስለዚ እሞ ካብ ሂሮሺማ ዝዓለበ ቦምቢ ካብኡ ንላዕለ እንድሕር ዳ ኮይኑሲ ኣዝዩ ከቢድ እዩ እንታይ ዳ ገዲፉለን እዩ ናጋሳኪ እውን ሂሮሺማ ናይ አቶሚክ ቦምብ ጥቅዓት ክወርደን ከሎ ሪኢኹምን ኢኹም እንታይ ዝተረፈ ሰብ የለን ይምሓረና እዩ ዝበሃል ካብ ዛላምበሳ ቨርሰስ ናብ ኣስመራ زي عاتيس تقراي وي انت صوت ولا تحب رخصك السبقي وي قرويتنا لا انا قرويتنا بالله قرويتنا ويني ما ويني ما حجي كمزي حدا جزء أملخو ويكا إكسسيف ناشناليزم زبهال كمين دا قبر إيز جمر إلهم سبات كوقعهم نحرد أجميرهم بقليل إيز جمر ولو كمين دا قبر جمر عدي بالتعميز فتوى إلك أخذ جمر مالتي هو مفتاوى يسألان نعدها بجام خوان ويكا أمسوا يسألان نقرأ يكونن نعدها تسوى أنت اللغاقين تخكلني علامان أتسألنا تزلو رأيين إعلامان نحرد أخوي نمبر قبل على سبات بقف عن توديك ويكا أتودي أم خاسي تسوي هذا يكون كاد الخاص حاول كويكا تفيق إيز بهال مالتي ስለዚ ኣብ መሬት ምንታን ከይተጠፍእ ኤክሰሲቭ ናሽናሊዝም ዝበሃል ዓድኻ ንስኻ ትፈቱ እንዲኻ ቀይ ካልኦት ሰባት እውን ከምኡ ዓዶም ይፈቱ ምዃኖም ኣኽብሮት ወይ ከዓ ሪኮግኒሽን ክትህብ ንሕርዳ ጀሚርካ ንስኻ ናይ ብሓቂ ዓድኻ ትፈቱ ኣለኻ ማለት እዩ ንምንታይ ማዕረ እዩ ሕጂ ቦርደር ዝበሃል ኣሎ ሰባት ከውግዑ ከሉ ማንነቶም ባህሎም ክብሮም ክትነኽኣሎም ኣይደሊኻን ክሳብ ንሱ ዘይነኽኣኻሎም as long as you respect their culture they also respect your culture نعها تمساسل ملسي نتصبرق امزوخ
ማለት እዩ እንድሕር ዳ ዘይትከባበርቲ ኮይንካ ዓድና ጥራሕ እያ ዝበለፀት ንሕና ጥራሕና ቶም ዝሓሽና ሰባት ንሕና ኒና መልክዕኛታት ንሕና ጥራሕና ጀጋኑ ንሕና ጥራሕና ስልጡናት ከም እንዳበልካ ተኸድካ እዚታ እዩ ዝበሃል ሴልፍ ሴንተሪዝም ይበሃል ኣብ ልዕሊኻ ኣመና ዝተቆለለ ስምዒት ወይ ከዓ ትክክለኛ ዘይኮነ ሴልፍ ኢሜጅ ዝበሃል ንባዕልካ ትህቦ ክብርን ዋጋን ወይ ከዓ ሴልፍ ቫልዩ ትሩ ቫልዩ እንዳገነነ ወይ ከዓ እንዳዓበየ ይኸይድሞ ዘይንስኻ ሰብ ዘሎ ይመስለካን ነቶም ቀፂሎም ዘለው ሰከንደሪ ክትሪኦም ትጅምር ማዕረኻ ክትሪኦም ይትረፍ እሞ ትሕቴኻ እንዳራእኻዮም ትኸይድ ሓደ ግዜ ከዓ ንሱ ጥራሕ ኣይኮነን ኮትሽግር ከምዚልካ እንዳኸድካ ተለኻ ምናልባት ቶም ብትሕቴኻ ትሪኦም ሰባት ወይ ከዓ ካልኦት ዳወለፅኻ እንድሕር ዳ ኸይዶም ወይ ከዓ እንድሕር ዳ ብልጭ ኣሪኦም መባኻ ትናደድ ንምንታይ ትሕቴኻ ኢኻ ትሪኦም ነርካ ክንዳይስ ክበፅሑ ኣይኽእሉን እዮም ኢልካ ትሓስብ ነርካ ብዓዲ ይኹን ብውልቀ ሰብ ደረጃ ይኹን ከምዚ ዓይነት ተመሳሳሊ ተሓሳስባታት የጋጥም እዩ ማለት እዩ ከምዚ እንደጋጥመና እንተሎ ምውቃዕ ይመፅእ ናይ ምንታይ ዓይነት ምውቃዕ ይመፅእ ናይ ባህሊ ናይ ዝተፈላለዩ ነገራት ማለት እዩ ብጽንዓት ዘይንምክቶ ኣብ ርእስና እውን ማንነትና ሕውሱስ ንዝብሉና ስምዒታት ከምዚ ኢና ማለት እዩ ተቃላዕቲ ወይ ከዓ ግዳይ ኮይና ንቐርብ ስለዚ ከምዚ ከይኸውን ክንገብሮ ዝግባአና ነገር እንታይ እዩ እንድሕር ዳ ተባሂልና ንስኻ ምዃን accept yourself as you are በቃ ትንስኻ ዘለኻዮ ንስኻ ምዃንካስ ምፍላጥ ኣነ እየ በቃ እዚ እንድሕር ዳ ፈሊጥና ብዙሕ ነገር ዘጸግም ነገር የለን እዞም ሕዋትና ምናልባት ጽቡቕ እዩ ግን ካሊ ኣይንሰምዕኒና ከምዚ ጌርና ንኣትይና ገለገለ ዝብሉ ወግዕታት ማለት እዩ ቶም ናይ ፍቕሪ ዕላማታት ሎሚ እናዝሓሉ ተዝኸዱ ጽቡቕ እዩ ዝብል ኣለኒ ማለት ካደሎ ህዝብኻ ሓራኽ ተውፅእ ትኾንካ ኤርትራዊ ኮንካ ኢኻ ትመፁ እምበር ሕውሱስ እንዳበልካ ኣይኮነን ቀዳማይ ማለት ጥራሕ ሓደ መብዛሕትኡ ሰብ ናብ ዝናብር ጌና ሓመዱ ሓደ ካብቲ ጆይን ከይገብር ከይፅምበር ዝኽልክሎ ዘሎ ከምዚ ኢታት ምስራእየ እዩ እዚ ቃልሲ ናይ ኤርትራውያን ቃልሲ ኣይኮነን ይብል ኣሎ እቲ ህዝቢ ንሕና ኸ እዩ ኤርትራውያን ኢና ንኤርትራውያን ንሕና ሓራኽ ነውፅእ ንቃልሲ ዘለና ንብሎም ከምዚ ኢታት ምስራእየ ሽዑ ኖ ናይ ተጋሩ ቃልሲ ናይ ኤርትራውያን ኣይኮነን ንብሉኻ ስኺሎም ኣይኮኑን ከምዚ ኢታት ምስራእየ እዚኦም ኣሕዋትና እንታይ እዮም ድብሉ ኣለዉ ሕጂ ነታ ሰማያዊት ባንዴራ ናይ ጎረቤትና ብሉኻ ኣለዉ እቲያ ናይ ትግራይ ባንዴራ ኸ ናትና ባንዴራ ይብሉ ስለዚህ ንሕና ተጋሩና እምበር ኤርትራውያን ኣይኮንናን እዮም ድብሉ ኣለዉ ብተዘዋዋሪ ሕጂ ሓደ ኤርትራዊ እሲ ከመይ ጌርካ ኢኻ ናብ ቃልሲ ተፀንበር ክብሉ ከለኻ ከመይ ኢሉ ካ ትበልካ ይኽእል ኣይክእልኒ እንታይ የኽብለል ብዚኣ ማለት እዩ ንዓይ ፀገም የብሉን ወላ ባንዴራ ናይ ኣፍጋኒስታን ሒዙ ፍንድራ ይብል ሰብ ወላ ናይ ካልእ ማለት እዩ ብዝያዳ ከዓ ናይ ተጋሩ ሒዝኩም ወላ ሓንቲ ይኮነና እንታይ ግን ክብለል መሲልኩም ኣብዚኣ ንእሽተይ እቶም ትሕቲ ዕድመ ኣሕዋትና ዘለዉ ወይ ድማ እቲ ክስታይ ፅቡቅ ገይሮም ዘይተረድእዎ ዘለዎ ቆልዑ ንኸጋጊዎም ሕጂ እዚ ቀሊል እዩ ማለት እዩ ትሪእዎም ኣለኹም ባንዴራ ናይ ትግራይ እዮም ሒዞም ከምዚኦም ሒዞም ኢሎም ንመጋገይ ክኸውን ይኽእል እዩ እዚ ጉዳይ እዚ ክጥቀሙሉ ይኽእሉ እዮም ሰላም ጎሳዬ ሰላም ደሓን ዶ ያ I'm ready በቃ ሬዲ ሌጀንደሪ ኮንሰርት ጽባሕ ቀዳም ሬዲ ኮይነ ኣለኹ ኣይተሓሱ ቆርጫጭ ሞባይልካ ትድውል የላን ኢሎም ማለት ሆፕ ስኻው ሬዲ ኮንካ ትውል ተስፋ ገብር ያ አንድ ዓለም ደሞ ነግሬ የለኹ ያ ክድውለለ ሕጅውን ያ ስለዚህ አዲስ አበባ ቀውጢ እናረጋታለን ማለት ነው see you ጎሳይ ባይ just by the way ማለት እዩ ሕጂ ኣይተሓሱ ኣይትድውል ዘላ ገለ ዘይኮነስ ካብቲ ዘረብኡ ንባዕሉ ካብቲ ናይ ዝርር ማለት እዩ ፎን ኮንቨርሴሽን ድሕር ዳሪኹም ኮይንኩም እሲ ወይ ከዓ ኣብ ፎን ዝግበር ዕላል ድሕር ዳሪኹም ተሓደ ይዛረብ ተሓደውን ይዛረብ ምስምማዕ ኣለዎ ዲል ኣለዎ ግን መዋዕውዕያ ስለዚ ነገረ መንገዱ ታትድለ መልእኽቲ ሃሪሞ ኣሎ ማለት እዩ ኮንሰርት ክንገብሪና ምስ ጎሳዬ ንራኸብ ኢልኩም ኣሎ ቆርጫጭ ኣብ ኣዲስ ኣበባ ሃራይ ኣዱብሌና ኤርትራውያን ከለኹም ባህሉና መንነትና መንነተይ ኣፋፅዮ መንነተይ ባሕሪ ከለካ መሬት ከለካ ርስቲ ከለካ ጉልቲ ከለካ ዓዲ ከለካ ኣዲኻ ናቦኻን ኣብ ኤርትራ ከለውስ ተሓጓሚ ከሎስ ተሓዚ ልቢ ጠርጥ ኢሎም ተሓጓማ ይከሎስ ተሓዚ ልቢ እብል ተሓጓም እንዳተሓጓመስ ተሓዚ ልቢ ትደግፈስ ይጠርጥ ማለት ሓራይ ትክክል እንዲኺ ርስቲ ኣለዎ ባሕሪ ኣለዎ ጉልቲ ኣለዎ ዓዲ ኣለዎ እዩ ንሱ ዝበለ ግን ጉልተይ ዓደይ ርስተይ ባህለይ ዝመፀሉ ቦታ እዚ እዩ መበቆለይ ትሩ ኔቸር ናተይ እዚ ይመስል ካብዚ ከባቢ እዚ ኣነ እውን ዝተቐዳሕኹ እየ ስለዚ ንዓኣቶም ዝህቦም ክብረ ኣለኒ ንሳቶም እውን ዝህቡን ክብረ ኣለዎም ኢሉ እንተኽቢሩ ዋላ ሓንቲ ፀገም የብሉ ማለት እዩ ክቡር ከዓ መጠን ነብሲ የኽብረካ ስለዝኾነ መጠን ነብሲ ኣኽቢርዎ ነቲ ህዝቢ ድማ ንዕኡ መሊሱሉ ማለት እዩ ሶ ኣነ ኣብ ክፍሎም ይከኣሎ ዘለኒ ሓሳብ ማለት እዩ በርትዕ ወድኖ ጀግነን ጎብዝ በርቲዕኻ ኢኻ ወስኸሉ ይብለ ተሓጓሚ ከሎስ ተሓዚ ልቢ ጠርጥ ኢሎም
تحقوا ما يكونس تحاز لبي ابن تحقوا من ده تحقوا مست تحاز لبي تدقفس يتقرط مالت اب يوتيوب كا خلف نمسسي صلولا سلازخنا يكوننا اب يوتيوب كلف زمس زلخ اني اب فيسبوك صحف زلخو نسلطاني لي يزبل زلخ عند حرس سبزي انا صلولا يكون نسلطاني حسمسم زبل زلخو باريكو هابني افلط هابن زبل الله غيرو هذا مسارو تيرترا ببارخوتا مساتن ارتراس ببارخوتا مساتن سدراتات صنيتن ካብ ሲቪል ስጋብ ተጋዳላይ ካብ ጻት ስጋብ ጻት ዋጋ ተኸፊሉ ብደምን ብዓጽምን ተዓዲጋ ዝመጸትያ ብባርኾት መጸት ሃገራ ኮነት ብባርኾት ተተኸለ ባንዴራ የለ ብባርኾት ተተኸለ መንግስቲ የለን ክንዶፍይ ሕጂ ቶም ኣብ ጥቃ ብርጌድና ሓመዱ ኮይንኩም ንብርጌድና ሓመዱ ተናእስዎ ገለገለ ዘለኹም ብፍላይ ተናይወፍይ ዘለዎ ስታንድ ተናይወፍይ ዘለዎ ኣዘራርባ ክእለት ሰባት ናይ ምእማን ሰባት ናይ ምስሓብ ሕቶ ከከም ኣግባቡ ምምላስ ገለ ገና ምስኡ ተማሃሩ ማለት እዩ ወይ ሓደ ኣንጎሎ ደቂስኩም እንተለኹም ንሱ ወይኑ እንዳኸደ ይዓጻጽፈልኩም ኣሎ ዘይተረዳእኩም ወይ ከዓ ብስሕተት ይኹም ሚዛንኩም ኣብ ልዕሊ ወፍይ ዝነበረኩም ገምጋም ትክክል ኣይኮነን ኣነ ሕጂ ዝሓለፈ ኢንተርቪው ካብ ዝገምርን ቅድሚኡ ዝነበረን ንባዕሉ ቅድሚኡ ዝነበረን ሪስፔክት ነይርኒ ምስቲ ንሰባት ዝዛረቦ ዓይነት ዘረባ ሕማቕ እንተይወፃኻ እሞ ንመጀመርታ ግዜ እንተይተፃረፍካ ቃልሲ ዝከኣል ምዃኑ እንተይተባእስካ ቃልሲ ዝከኣል ምዃኑ ዘርኢ ዘሎ ሰብ እዩ ሕጂ ኣብቲ ዝሓለፈ ኢንተርቪው ምስ ረኣኽዎ ከዓ መሊእኻ ፅድቕ ኢለዮ ማለት እዩ እንዳሃለኻ ግን ከም ዝተባህደታ እዩ ኣብ ሓደ ሰብ ሞር ፅግዕተኛ ምዃን ኣድላይ ኣይኮነን ንሰብሲ መወዳእቱ ተይረኣኻ ተመስግኖ እዩ በቃ እዚ ትክክለኛ ምኽሪ እዩ الحموشت حزبية قتيلة برخة كم شعبية محرات سعيد بدن بالدرجة كاب يونيفرسيتي 4 كيلو خد استمر سيلا قال قرب تديكوينم قطيفهم ايدهم ذهبوا مال تديكوينم طفيام يم مولو طفيام زي لك له حلوه سوراز قتلهم طح لك له نمبر حجابه درسنا عبد الله ابي له تاقبرال دلاي تسدلو تاقبرال دلاي تسدلو قبرال አዲስ አበባ ካብዛ ኣብ መስመር ካብዛ ትረክብካ ትፈልጥ ኩሉ ግዜ ابي اوي بليز ابي اليون علي نابليون زين نقبر حدا $1,000 تليفونه تزارب انا تليفونه خزارب درسنا تأثيره تورال عمل انا خريان كم ذا غير نبع اليوم نبع سامي خيريه زين غير $1,000 قبر انا خسدو لي هذا ممكن ابو رمز بزح نغرات تصابؤتا زغاطمنا خاب بصحفه بريزيدنت خيترفسي زمصنا نغرات አሉን ምፍርራሕ ድምብር ጽይብለናል በቲ ዓሌታዊ ጽብብት ገለመለ እንዳበሉ ፍላይ ናይ ራስ ድራር ካብ ኤርትራውያን ሓሊብስ ኢትዮጵያውያን ወላ ተጋሩ ጀሚሮም አለው xሳብ ቀርና አፍሪካ ከይተረፈዞም ሶማሊያውያን ውሲ ሶማሊላንድ ዝተፈለየትሉ ምክንያትስ ብሰንኩን ብሰንክ ድራር እንዳበሉ ዝማዓቱን አለው معز ايزي ናይ ማዓስ ታሪኺ ናይ ሶማሊ ከምጽኢላ ተሓዋዊ ሶማሊ መቀለላዊ ላዊ ያባት خلላ ደቂ 14 ደቂ 13 ትሕቲ 15 ለለው ቆልዑስ ሽጋራ ናጫት ጭራሽ ደገና እኮ ቤንዚን እኮ የምስሓብ ጀሚሮም ደሎ በእውነት ኣነ ዝዓዲ እዚኣ ብህምስ ተቐፂላ ውድመታ መጨረሽታ ውድመት ብቻ እዩ ካብ ጦርነት ወፂና ንለና በከው ጦርነት ኮይናኛና ህዝደ ሰው እኮ ያለቅለኮ ይወዳል እኮ ዓዲ ተረከብቶም ልባህል እኮ የምሕዘብ ለይኮን ቦታ ልዑል ደሎ መንግስት እኮ ሱቅ ማለው ዚሁ እንድሕር ዝምልከቱ ኣካል ምንም እንድሕር ለይገበረ ዝዓዲ እዚኣ በቃ መጨረሽቱ ማንም ለይብላ ኣትቀር ተረካቢ ለይብላ ኣትቀር ሓራ ይወድኖ ትክክል እዩ ማለት እዩ ከምዚ ሎሙ መጽ ዘሎ ኣብ ኢትዮጵያ ንእሽተይ ፋሽን ትመስል ማለት እዩ ዞም ብዙሓቱ ድሑራት ዝኾኑ ሰባት ናይ ስልጣነ ምንጪ አይሎም ሒዞማ ዘለው ኮቢልካ ተጻሪፍካ ዋጋ ይብሉን ምክንያቱ ክሰምዑካ ይክእሉን እዮም ታዲያ ሓሸት መንገዲ ኢሎም ሒዞማ ዘለው ግን መዕወኒ ዕፅ ምጥቃምን ከምዚ ሽጋራን ካልኦት ናይ ትካትኪ ዝዓይነቶም ውጽኢታት ማለት እዩ ምጥቃምን እዩ ግን ጥዕና ኣነ ብዝኾነ ይኹን ነገር ሂብካ ዝርከብ ነገር ኣይኮነን ኒውሮትራንስሚተር ንወዲ ሰብ ትምህርቲ ይገልጽ ሓንጎሎ የፍጥን እንዳፍዘዘ እዩ ዝኸይድ ኢነርጂኻ ቶሎ ኢሉ ኮንሱም ዝገብር ነገር እዩ ኣዝዩ ብጣዕሚ ሕማቕ እዩ ማለት እዩ ብጣዕሚ ንብዙሓት ዓይነት ሕማማት ካብ ዘቃልዑ ሓደ ስሞኪንግ እዩ ማለት እዩ ወልፊ መዕወን ዕጻት እንድሕር ዳልኢካ ከዓ በቃ ኣብ ህይወትካ ሓደ ዝተሸከምካያ ነገር ኣለካ ማለት እዩ ንኣብነት ፈጣሪ እንድሕር ዳ ዝኾነ ሕማም እኳ ተሂቡካ ምናልባት ጽልይ በቃ መሓረን ጎይታ ይትብል ማለት እዩ እዚ ግን በዓልኻ ዘምጻኻዮ ሕማም እዩ ፈሊጥካ ክሳብ ፍርቂ መንገዲ እንዳኸድካ ዝተቐበልካ ሕማምካ ንዓኻ መዋጾ የብሉን ኣዝዩ ብጣዕሚ ከቢድ ነገር እዩ ንሕብረተሰቡን ብጠቕላላ መንእሰይ ኮንትሪቢሽኑ ብጣዕሚ ዝቕንስ እዩ ማለት እዩ ኣብቶም ዝውለዱ
ቆልዑ ንባዕሉ ማለት እዩ ስሞኪንግ ኣብ ዝውለድ ቆልዓ ኣብ ቀፂሉ ዝውለድ ቆልዓ ንባዕሉ ኣዝዩ ብጣዕሚ ሽግር ዘለዎ እዩ ከምዚ ኣዝዮም ፈዛዛት ዝኾኑ ብጣዕሚ ብዙሕ ናይ ዲስኤቢሊቲ ፀገም እውን ተተሓሒዙ ገለ ሽግር ዘለዎም ቆልዑ ዝውለድሉ መካኒዝም ሓደ እዩ እዚ ነገር እዚ ግን ኣብ ዓድና እናተስፋሕፈሐ ምኻዱ ጥራሕ ዘይኮነ ትግራይ ብስፍሓት መሬታ ብጣዕሚ ኣዝያ ንእሽተይ እንተላ ብቁፅሪ HIV ኤድስ ተጠቃዕቲ እውን እንተኾነ ማለት እዩ ኣብ ዝለዓለ ደረጃ ትርከብ እያ ማለት እዩ ወይ ሳልሳይ ወይ ቀረባ ራብዓይ ክሳብ ሓምሻይ ዘሎ ቦታ ኣትርከብ ካብ 10 ገለ መሊአን ክልላት ሃዊትካም ብጣዕሚ ዝሕዝን እዚ እውን ናብኡ ዘደፋፍእ ዘሎ ማለት እዩ ብድሕሪኡ ዘሎ ናይ መስተ ናይ ካልኦት ወልፍታት እዩ እዚ ከዓ ንብዙሓት ቤተሰብ ዘሸገረ ነገር እዩ ማለት እዩ ተስፋ ምቁራፅ ካብ ተስፋ ምቁራፅ ድማ ኒውሮ ትራንስሚተር ኣየድሕንን ኣመና ተስፋ ክትቆርፅ ንፅባሓይቱ ካብኡ ከይትወፅእ ጥራሕ እዩ ዝገብር ማለት እዩ እዚ ሕጂ ቀሊል ምኽሪ እዩ ዝመስል ቋሚ ምኽሪ ግን ጥዑይ ምኽሪ እዚ እዩ ዝቐፀለ ምኽሪ ግን ዝቐለለ ምኽሪ እዩ ብድሕሪኡ ትገብርዎ ሓወያ ጥኒስኒ ነብሱ ኣጥፊኡ ዝሕዝን ታሪክ እዩ ጥርሲ ይኸነ ኢኺ ካብትኩም ብደንብ የፍልጥ ኣሎ እሞ ሕዚ ኸታ እዩ ገጢሙኪ እሱ ነገር ስቲንገርኒ ያው ሕዚ ብናይ ሓወይ ምክንያት እንደ ሓው ደኹም ይገብር ኢለን ባዕለይ ንደራበሽ ይደናገረኒ ግን ነይሩ ድማ ኣብ ሸራሮ ኣብ ከን ጥቃት ዘብፅሕለኒ ገለታት እንትኸባሃል ይሰምዕ ግን ማዕራው ሓወይ ክበፅሕ ድሓስብ ኮን ነይራ ሓንደበታዊ ሰኺረ ገለ እዩ ዝብል ዓጀብጀብ ዝብል ንስኹም ሕድ እንተዛሪቡ ከቢድ እዚ ሰሚዕኻ ኣብ ጾም 40 ማለት እዩ ጸሎት ዝግበሮ ጉዳይ ተልዩ ሓወየ ጥኒስኒ ዝብል ጉዳይ እዩ ከቢድ እውን ይብስሩ ማለት እዩ ምስ ባህል እውን ዝኸይድ ነገር ኣይኮነን ፈፂሙ ማለት እዩ ነቲ ዝውለድ ቆልዓ እውን ኣዝዩ ፈተና እዩ ንዓኡ እውን ይፍትና እዩ ኣጆ ክበርትዒ ምክንያቱ ሓንሳብ እንተኮይኑ ፈጣሪ ናይ ባዕሉ ዝኾነ መዋፅኦ ክፈጥረልክ ማለት እዩ ኣጆ ክበርትዒ እየ ዝብላ እምበር ካልእ ነገር ንምባል ብጣዕሚ ዝኸብድ ነገር እዩ ማማ ኣድያ ናይ ባሓቂ ሓላል ኣሰይ ሃልውልና ኩሉ ግዜ ኣድያ ናይ ባሓቂ ሓላል ኣሰይ ሃልውልና ወይለከ ኣታ ብባህል ወለድና ማለት እዩ ዋላ ዴኻ ትኹን ምስ ዓበኻ ከንፈራ ይሰዓምን ኦ ማይ ጋድ ኣነ ንዕኡ ክሪኤ ተሳሒተ ዲ ዋላ ኣነ ገለይለ እየ ማለት እዩ ሃውኢትካም እየ ዋላ ኣነ እውን ማለት እዩ እዚ ምናልባት ኣብቶም ኣብ ወፃኢ ዓዲ ዘለው ክኸውን ይኽእል እንድዩ ብርግፅ ፍቅሪ ወላዲት ንስኻ ዓብይ ሰብኣይ ኢኻ ዓብይ ኣርቲስት ኢኻ ማለት እዩ ኩላህና ንፈልጠካ ንፈትወካ ኢና ኸ ጠፊእካ ይከውን ግን ብባህል ወለድና ከምዚ ይግበር ዲ ሕዋት አይዶኖ ኣይግበርን ኣነ ዝፈልጦ ማለት እዩ እስክሪኢቶኩም ፀሓፉ ናይ ሎማዓንቲ ቪድዮ ነዚ ዝመስል ነይሩ ክሳብ መወዳእታ መደብ ድማ ተኸታቲልኩሞ ኣብ መወዳእታ እውን ሃናፅ ዝኾኑ ርእቶታት ዝፅሕፉ ብዙሓት ሰባት ኣለኹም ኢኹ ARM 3806 ነቢይ ዝፀሓፈተለይ ማለት እዩ ላይክ ዝብል ARM much love I really appreciate such a wonderful comment thank you much indeed ኢሳያስ ግደ ማለት እዩ 7224 ሽደን ሪኣክተስ ኣስተውዒልካ ርእይቶ ሃብ ፕሮ ኣስመሮም ዝተዛረቦ ናይ ቅድሚ 2019 እዩ ካሊእ ከዓ ወያነ እዩ ዝነቅፍ ዘሎ ንህዝቢ ትግራይ ኣይኮነን ፓርቲ ካብ ህዝቢ ፈላሊኻ ተዛረብ yes of course ፓርቲን ህዝብን ሓደ ኣይኮነን እዚ ማለት ፓርቲ ማለት ክሓልፍ ዝኽእል ስርዓት ከምፅእን ክልውጥን ዝኽእል በተስተለወጠ ስርዓት ንባዕሉ እንዳዓበየ ኸይዶ መወዳእቱ ክምህምን ዝኽእል እዩ ህዝቢ ሪላቲቭሊ ወይ ከዓ ዝሓሸ ዕድመ ከዓ ካብ ፓርቲ ይኹን ካብ ካሊእ ካብ ስቴት ፎርሜሽን ህዝብ ኣለዎ ማለት እዩ ስለዚ ብጣዕሚ ከምዚ ዳይናሚክሊ ዝለዋወጥ ዘይኮነስ ንነዊሕ እዋናት ቋሚ ኮይኑ ወይ ከዓ ፐርማነንት ኮይኑ ዝፀንሕ ነገር እንተሃልዩ ማለት እዩ ህዝቢ ዝበሃል እዩ ወይ ከዓ ፖፕሌሽን ኢልና ንፅውዖ ማለት እዩ ሓደ ኤሌመንት ናይ ሓንቲ ዓዲ ምስረታ እዩ ልክዕ ከም ዝበልኩሞ ሓደ ግዜ ከምዚ ትራጂክ ዝኾነ ዘረባ ዓብይ ሰብ ሳይዛረብን ከመይ ዓይነት ኣተሓሳስባ እዩ ኢለ ስለ ዝሓስብ እንዳለ ዘምፅኦ እምበር እዚ ቅልል ብዝበለ መልክዑ ኣድላይ ኣይኮነን ማለት እዩ ሓራይ ተረዲእኩም ኣለኹ ብዝኾነ ማለት እዩ ኢሳያስ ግደ ሓወይ ማለት እዩ ብጣዕሚ ደስ ዝብል ርእይቶ ኢኻ ዝሃብካኒ ትኽክል ኣለኻ ኣድላይ ኣይኮነን ኣብ ሰዓቱ እንድሕር ዳኣ ተዘይኮይኑ ምምፃእ ኣድላይ ኣይኮነ ነይሩ ግን ክንዛረበሎም ስለ ዘለና እዩ ማለት እዩ ዓበይቲ ተባሂሎም ገለ እዞም ሰብኣይሲ ፕሮፌሰር እዮም ከዓ ዝበሃሉ ሽደን ካብ ምህሮስ ኣእምሮ ዝተባሃለ ኮኑ ከምዚኦም እዩ ኣብቲ ሰዓት ዘታለሉና ኸይኣኽሎስ እሞ የለሎ መስክለት ተገይሮም ከዳኸሙናን ከይንዳኸም ነቂሕና ኢና ድዮም ኢሎም ጩራውያን ይኾኖ በለልና ሽደን ሓውና ነቂሕና ኢና ንኸይንዳኸም ሎሚ ማለት እዩ እወ ሓድነትካ ፅኒዕኻ ሕውነት ኣኽቢርካ
ስጡም ዝኾነ ምሕዝነትን ሓደነትን መስሪትካ ምንባር ዳኣሉ እምበር ተባታቲንካ ከም ደቂ ዛግራሲ ዋላ ሓንቲ ነገር የብላን ይብለና ኣሎ መን እዩ ነጊሻ ተስፋይ ማለት እዩ ክቡርን ፍትውን ሓው ብጣዕሚ የቀኒየለይ ማለት እዩ ፖዚቲቭ ዝኾነ ርእይተ እዩ ዝፅሕፈለይ ባይዘወይ የቀኒየለይ ወይ ጉድ እሞዚ ኩሉ ብንእሽተይኪ ፅቡቕ እንተገይሩልክስ ኣብ መጨረሻ ናብ ፀድፊ ዲ ዝወስደኪ ግልብጥ ሽዶ ደኣ ኣይኮነን መቸም ተሰሚዒኺ ኣለኺ እንተተገዚኡልክስ ይብላ ኣሎ ማለት እዩ ሓራይ እንድሕር ዳ ኩሉ ገይሩልክ ነይሩ ማለት እዩ ተገልቢጣት እያ ነጊሻ ተስፋይ ብዝኾነ እሺ ሓራይ ዙፋን ኣፅብሃ ኣነስ ኮሜንት ጌራ ኣይፈልጥን ግን ንዓኻ ሽደን እምበር ሽደን ንፉዕ ጅግና መንእሰይ ኢኻ በርትዕ ዝሓወይ ኢላትኒ ዙፋን ኣፅብሃ ማለት እዩ ብጣዕሚ ይኽብረለይ ሓዳሽ ኢኺ ማለት እዩ ንመጀመርታ ግዜ ኮሜንት ጌራላ ንሱ እውን በቃ ሕጉሰካ ኢለያ ኮሜንት ጌራትለይ ማለት እዩ much love I really love such a wonderful personality and good comment is an amazing it's exciting comment to me ማለት እዩ ንዓይሲ ብጣዕሚ ደስ ዝብለኒ ከምዚ ዓይነት ነገር ንምንታይ እታወት እዩ ማለት እዩ so thank you ኢለከለኹ ብጣዕሚ የኽብረለይ ዝሓፍተይ ማለት እዩ ሓራይ ዌልካም ካ ኩሉ ግዜ መፅኻ ተሳተፊ I hope ናይ ባዕለይ ተስፋ ይገብር ማለት እዩ ዋይ G5359 hi Shirin I really appreciate your video but sometimes you need to respect and do research if you don't Professor Asmarom which you call him is a sabai not respectful you may not know or forget him and what they did to him but not us yeah okay exactly ማለት እዩ by the way ሓደ ግዜ ማለት ኣውፂኻ ፀገም ካን ካልኦት ሰባት ምዝራብ ኣድላይ ኣይኮነን ኣነ እዛ ሰብኣይ ገሌላ የተዛረብኩን ኣብቲ ጽሑፍ እዩ ማለት እዩ ንእሽተይ ሓደ ስሕተታት ርማት ዝግባእ ኣብ ምድላው ናይ ቪድዮ ማለት እዩ ኩሉ ጠቕላላ ቲም ከዳሉ ከሎ ከምዚ ዓይነት ሓላፍነት ዘይብሉ ሶሻል ስታተስ ኣብ ግምት ውሽጢ ዘይእቱ ንሰባት አንቱም ንዝግብኦም አንቱም እዚ ማለት ክብሪ ንዝግብኦ ክብሪ ግብሪ ንዝግብኦ ግብሪ ኢሎም ወለድና ዘይኽብር ዝኾነ ይኹን ዓይነት ትሕዝቶ ዘለዎ ቪድዮ ማለት እዩ መስራሕ ኣድላይ ኣይኮነን ምክንያቱ ባህሊ ወለድና ዝቕንጥጥ ግርማ ናይ ባህልና እውን ማለት እዩ መሃሙቕ ዘእቱ ስለ ዝኾነ ብጣዕሚ ዘፅልእኒ ዋላ ኣነ እውን ማለት እዩ ክእረመሉ እየ ብጣዕሚ ግን ይቐኒየለይ ርእይቶ ንዝሃብካኒ ወይ ንዝሃብከኒ ዋይ ጂ ወይ ጓል ወይ ወዲ ክልተይኹም ማለት እዩ ሓደ እዩ ዝኸውን እዚ ሽም እዚ ብጣዕሚ يغني لك ولكم يزدل نخلكم كا thank you I really love you happy birthday لما عند تولدكم happy birthday لكم سناي منو يتيغلي صلخو مالتيو حساب موداتا تخاتاتلكم انا فيديو موداتا دما هناص زبل ريتو غديفكم سلتخدو بጣም يزمسكن يغني لي لوام قن good light نحن حضرت حواتي ما نطيب